ፋብሪካ ዓለባ ዛኤር ሓደ ካብቶም ፍሉጣት ፋብሪካታት ዓለባ ኤርትራ እዩ። እዚ ፋብሪካ ኣዝዩ ብዙሕ ሞያዊ ዓቕሚ ሰብ ቆጺሩ ስርሑ የሰላስል። ከም ውጽኢቱ ድማ ዝተፈላለዩ ስርሓታት ጭርቕቲ ሰሪሑ ፍርያቱ ንውሽጥን ደገን የቕርብ። ከም ካምቻታት፣ ማልያታት፣ ስረታትን ገለ ካብ ናይዚ ትካል ፍርያት እዮም። ክዳን ካብቶም ቀንድን ኣገደስትን ምህዞታት ደቂ ሰባት እዩ። ክዳን ካብ ዝመሃዝ ልዕሊ 5000 ዓመት ገይሩ ኣሎ። ክዳን መጸበቒና እዩ፣ መማዕረጊና እዩ። ክዳን መከላኸሊ ብርቱዕ ጸሓይ እዩ። ክዳን መከላኸሊ ብርቱዕ ዛሕሊ እዩ። ክዳን እዚ ዓይነት ኣገዳስነት ክሳብ ዘለዎ፣ ከመይ ጌርካ ከም ዝስራሕ፣ ከመይ ጌርካ ከም ዝዳሎ ምፍላጥ ከገድሰና እዩ እሞ፣ ናብ ፋብሪካ ዛየር ወይ ከኣ ዶቸ ቪታ ከብለኩም እየ። እዚ ትካል ዓይነትን ብዝሕን ዘለዎ ፍርያት ንምድላው ጽፉፍ ዝኾነ ኣወዳድባ ስራሕን ምሕደራን ክህልዎ ግድነት እዩ። ስለዚ ንጽፉፍ ኣሰራርሓ ኣብዚ ትካል ምክፍፋል ስራሕ ወሳኒ ኣገባብ ኣሰራርሓ እዩ። ከምኡ ስለ ዝኾነ ድማ ሓደ ፍርያት ብመስርሕ ክሓልፍ ግዴታ እዩ። በዚ መሰረት ዝኾነ ፍርያት ብመድረኻትን ኢድ ብዙሓትን ክሓልፎ ኣለዎም። ንሕጂ እምበኣር ንመስርሕ ምድላው ገለ ካብ ፍርያት እዚ ትካል ከነላለየኩም ኢና። ብሰብ ሞያ እዚ ትካል እንዳተሓገዝና ኸኣ ንዝርዝር ኣሰራርሑ ቀሪብናልኩም ኣለና። ሰናይ ምክትታል። ንሕጂ ንመስርሕ ምድላው ካምቻ ከም ኣብነት ንርአ። እቲ ቀዳማይ መስርሕ ስፌት ካምቻ ምድላው ቅዲ ክዳን ብመልክዕ ስእሊ እዩ። ብመጀመርያ ካምቻ፣ እዛ ንኽደና ካምቻ መጀመርያ ትጅምረሉ ቦታ እዚኣ እያ። እዚኣ ስእሊ እያ ወይ ሞዴል እያ ትበሃል። እቲ ዝግባእ ስእልታት ብዓይኒ ወረቐት ጌራ ስእሊ ጌራ ተውፅአልና። ዝግባእ ዓቐንን ዝግባእ ኩለን እተን ደለዋ ናይ ካምቻ መሓውር ድማ ኣብዚኣ ተሳኢለን ናብታ ትቕፅል ክፍሊ ትሓልፍ ማለት እዩ። ንኸይድ ንኸይድ ቆርሳ ናብታ ትደልይዋ። ስዒቡ ዝመጽእ ድማ እቲ ናይ ምንጻፍን ምቑራጽን ቅዲ ብዓለባ ክኸውን እዩ። እዘን ደቀቕቲ ነገራት ብኸምዚኣ ገይራ ብላማ እያ ትቖርጻ ብምጥንቃቕ። ምኽንያቱም ኣይትንከየላን ኣይትውስኸላን። እታ ዝግባእ ቅርጺ በታ ስእሊ ማለት እዩ፣ ዝግባእ ቅርጺ ንኽትህባ ደቀቕቲ ነገራት ስለ ዝኾነ ብላማ ኢና ንቖርጸን። ኣብዚኣ ተቖሪጸን ድማ ናብቲ ዝቕጽል ክፍሊ ይሓልፋ ማለት እዩ። እቲ ሳልሳይ መድረኽ ኣዝዩ ጥንቃቐ ዝሓትት ክፋል እዩ። ኣብ ስፌት ጋግ ከየጋጥም መለለዪ ቁጽሪ ዝህብ ኣካል ምህላው እምበኣር ኣገዳሲ እዩ። ንሱ ኸኣ ኣብዚ ንዕዘቦ ዘለና ኣካል ይትግበር። ንሳተን ድማ ቁጽሪ ይህብዎ። ቁጽሪ ማለት ሳይዝ ማለት እዩ። ሓንቲ ብሓንቲ ሓንቲ ዓይነት እታ እጅገ ምስ ነብሳን ምስ ድሕሪታን ምስ ቅድሚታን ከም ተለጋግብ ገይረን ሓንቲ ዓይነት ቦሊን ይህብኣ ማለት እዩ። ቁጽሪ ኣለወን። ህይወት ቁጽሪ ህረም ኣሎ። ቁጽሪ ገይሮም ትሃርመሎም። ዝግባእ ቁጽሪ ትሰርሐላ ማለት እዩ። ካብኣን እዚኣተን ተን ደቀቕቲ ነገራት እየን። ዓበይቲ ነገራት ድማ ኣለዋ። እዛ ግሩፕ እዚኣ ብምልእታ እታ ዝግባእ ቁጽሪ ንኽህብወን እዮም። ምኽንያቱ ናብቲ ስፌት ምስ ከደ ነናቱ ሳይዝ ነምስ ናተን ቁጽሪ፣ ምናልባት ኣብ ናይ ሕብሪ ጌጋ ከየጋጥም፣ ኣብ ናይ ሳይዛት ጌጋ ከየጋጥም፣ እታ ቁጽሪ ሓንቲ ዓይነት ተሃሪመን ናብቲ ጽቡቕ ክሰግረልና ምንታን ኣብዛ እያ እታ ስራሕ ትካየድ ማለት እዩ። እቲ ዝግባእ ቁጽሪ ሂበን ዝስካፋለ እዚ ትሪኦ ኣለኻ መሰጋገሪ ናይ ስፌት እዩ። ሱፐርቫይዘር ኣላ ሉቻ ትበሃል ናይዚ ቦታ መራሒት። እዚ ቦታ እዚ ምስ ገበረትልና ካብኡ ድማ ተመሊስና ናብቲ ስፌት ዝበሃል ኣካል ንቕበሎ ማለት እዩ። ሕጂ እቲ ስፌት ኩሉ ሻዕ እዚታት ዲፓርትመንት ማለት እየን። እተን ስፌት ኣብ ክልተ እየን ድምቀላ። እተን ቀንዲ በዚ የማናይ ጸጋማይ፣ በዚ ናይ ጸጋማይ ወገን ዘለዋ ሰባት ነቲ ቁርጽራጽ ኣካላት ናይ ካምቻ ዝሰርሓ ደዳልዋ እየን። ኢድ ንበይና ትዳሎ፣ እዛ ናይ ኳሌታ ንበይና ትዳሎ፣ ናይ ቅድሚት ንበይና ትዳሎ፣ ናይ ድሕሪት ንበይና ትዳሎ። እዚ ኩሉ ዝግባእ ምድላዋት ምስ ተገበረ ናብቲ ዝቕጽል መስርሕ ንኽሓልፍ ንሳተን የዳልዋ። ቀጺሉ ክፍሊ ስፌት እዩ ዝስዕብ። እዘን ነናተን ዲፓርትመንት እየን ትርእየን ኣለኻ፣ ነናተን ሱፐርቫይዘራት ኣለወን፣ መራሕቲ ኣለወን። ንኣብነት እዛ ቦታ እዚኣ ንሪኣ ዘለና እዛ ቅድሚት መዳለዊት እያ። ዓይኒ መልጎም ተወፃ፣ ጁባ ትልገም ተኾይና ጁባ ይልጥፋላ፣ ዝግባእ ቅርጺ ናይቲ ቸንተራቱራ ቅርጺ ሂበን፣ ዝግባእ ቅርጺ ሂበን የዳልዋኣ ማለት እዩ። እቲኣተን ቀጸልቲ ደለዋ ድማ ናይ ኳሌታ ዲፓርትመንት እየ። ዓቐን ትገብረሉ ኣለዋ። ምኽንያቱ ብዛ ዓቐን ዝተገብሮ ደላ እዛ ሓፍቲ እዚኣተን፣ እዚአን ዲፓርትመንት እዚኣተን ድማ ናይ እጅገ፣ ናይ ኣካል፣ ናይ ኢድ እየን። እጅገ እኳ ዲኾንስ ናይ ኢድ እየን። ንሳም ድማ ልክዕ ከምኣ ዝግባእ ቁጽሪ ምስ ተባህበን፣ እታ ትግባእ ቁጽረን ሂበን፣ ዓይኒ መልጎማን ንገለመላን ብምልእታ እታ ቅርጺ ናይታ ስራሕ ብኸምዚኣ መልክዕ ኣትሒዘን፣ እዚኣ ናይ ኢዳ ጨሪዳ ኩላ እታ ትግባእ ስራሕ ኣማሊኤን፣ ንሳተን ድማ ኣዳለውቲ እየን። እዛ ጸጋም ዘላ ፓርት ብምልእተን እቲ ቅንጥብጣብ ናይቲ ካምቻ ብምሉእ ዘዳለዋ ኣካላት እየን። ብኸምኡ ድማ ነናተን ዝኾነ ስራሕ ሒዘን፣ ነናተን ዝኾነ ፍልጠት ሒዘን ድማ እታ ስራሕ ብግቡእን ብኦርደርን ተሰሪሐን ብቁጽረን ብጽፈትን ተሰሪሐን ኣብ ቅድሚት ኩሉ ሻዕ ስራሕ ክጅመር ከሎ ብድሕሪቱ ዝጅመር እንዳበለ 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 ድማ ኣብቲ መወዳእታ ስራሕ ይቐርብ። ካብዚ ድማ ዝግባእ ኳሊቲ ሰላም ትበሃል እዚኣ ናይዚ ቦታ እዚ ኳሊቲ እያ። ኣጽፊፋ ኮንትሮል ጌራ ዝግባእ ሪኣ ድማ ኣብታ ትቕመጥ ቦታ ድማ ተስግሮ ማለት እዩ። ናይታ ካምቻ ናይ መወዳእታ ኣካል ሰርሓት እየን። እዚኣ እታ እጅገ ትበሃል እያ። እጅገ ማለት እዚኣ ናይ መወዳእታ እንተ ኣሽሙ ትመጸና እዚኣ ቅርጺ እዚኣ እያ። ናይ እጅ፣ እወ። እጅገ እያ። እዚኣ ድማ ብግቡእ ከምታ ትግባእ ኣካል ገይረን በቲ እዚኣ ገይረን፣ እወ፣ እጅገ ብከምዚኣ መልክዕ ድማ ተሰሪሓ ተዳልያ ድማ መወዳእቱ ድማ ናብታ ትቕጽል ኣካል የሕልፋኣ ማለት እዩ። ሕጂ እዚኣተን ብምልኦን በዚ ወገን ዘለዉ ናይቲ መሓውራት ነንበይኑ ዝተበጣጠሰ ስራሕ ዘዳልዋ እየን። እዚ ኣብ ክልተ ይምቀል ዝበልኩኻ እንታይ እዩ? እዚታት እየን ቀንዲ ዝተለቃቀበ ነገራት ዝሰርሓ እንድየን። እዘን የማንና ዘለዋ ዲፓርትመንት ድማ ነቲ ብጥስጥስ ዝበለ ዝነበረ ኣካል የዳልዋና ማለት እዩ። ሕጂ እሳ ክትጅምር ከላ ብድሕሪት እያ ትጅምር። ምኽንያቱ ብድሕሪት ክትጅምር ከላ እታ ናይ መጀመርያ ናይ ቅድሚትን ናይ ድሕሪትን ኣካል ክንሪኣ ኢና ናብኡ ኢና። ዝግባእ ስርሐን ሰሪሐን ድማ በታ ኦርደር መሰረት እታ መስርሕ ትቕጽል ማለት እዩ። ኩሉ ሻዕ ስራሕ ክጅመር ከሎ ብድሕሪቱ ዝጅመር እንዳበለ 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 ድማ ኣብቲ መወዳእታ ስራሕ ይቐርብ። ካብዚ ድማ ዝግባእ ኳሊቲ ሰላም ትበሃል እዚኣ ናይዚ ቦታ እዚ ኳሊቲ እያ። ኣጽፊፋ ኮንትሮል ጌራ ዝግባእ ሪኣ ድማ ኣብታ ትቕመጥ ቦታ ድማ ተስግሮ ማለት እዩ። እቲ ካምቻ ብቑዕ ምስ ዝኸውን ድማ ናብ ናይ መወዳእታ ክፍሊ ይሰግር። ናይ መወዳእታ ክፍሊ ብዙሕ ስራሕ ክህልዎ እዩ። ኣብዚ ክፍሊ ኩሉ ነገር ናይቲ ካምቻ ክጻፈፍ ኣለዎ። በብሓደ ንከታተሎም። ያው ቀጺልና ሕጂ ንፊኒሽንግ ኢና ክንከይድ። ናብቲ ኢና ክንኣቱ። ናይ ካምቻ መወዳእታ እየን እዚኤን። እቲ ካምቻ ብግቡእ መሰላቱ ተማሊኡ ኩሉ ነገራት ምስ ተወደአ፣ ኩላ ነገራት እታ ካምቻ ምስ ተወደአት፣ ብጽሬታ፣ ብጽፈታ፣ ኩላ ነገራ፣ ኩላ ውድእቲ እያ ተባሂላ ተመርሚራ፣ እኽልቲ ጽሬት ከም ዘለዋ ምስ ተረጋገጸት፣ ናብ መወዳእታ ክፍሊ ትሓልፍ። እዚኦም ዲፓርትመንት ኣብዚኣ ዘለዋ ድማ፣ እታ ካምቻ መጀመርያ ይስታረር። ግቡእ ምስ ተስታረረ፣ ናብቲ ዝግባእ ናይ መላጉም ምእሳር፣ ምዕጻው ማለት እዩ። ካብኡ ድማ ተመሊሰን እቲ ዝግባእ ናይ ኣሎ ኣብዚ መንቀጺ፣ እቲ ኳሌታ፣ ነቲ እጅገ፣ ነቲ ኮላር ንኸየበላሸው፣ ነቲ መንቀጺ ዝገብራሉ ኣለዋ ጠጠው መበሊ ባኮታት፣ ንዕኡ ገይረን ድማ ነተን ዳዕጽፋ ይህብኦ ማለት እየን። ዓጺፈን ድማ ብግቡእ ላስቲክ ኣብ ላስቲክ ውሽጢ የእትየን ዝግባእ ነገራት ገይረን ናብቲ ዝግብኦ ናይ ዶልቸ ቪታ ሕታም እንድሕር ኮይኑ ናብ መኻዚኖና ይኣቱ። ድሕር ናብ ክሊንት ዝኸይድ እንድሕር ኮይኑ ድማ ኮንቲነር መጺኣ ክሳብ እታ ስርሓ ትማላእ ናብቲ ዝግብኦ ቦታ ድማ ይዕሽግኦ ማለት እዩ። ኣረ፣ እዚኣተን ቀንዲ በቲ ግቡእ መሰረት ቀንዲ ተስታርር። እዛ ሓፍተይ ንህለት ተስታርር እያ ደላ ነዚ ካምቻታት። ብግቡእ ኣስታሪራ ምስ ወደአት ድማ ክልቲ ፌሮ፣ እዚኣ እታ ቀንዲ ስራሕ እያ። ምኽንያቱም ካምቻ ተወዲኣ ግቡእ ኣሰራር እንተዘይረኺቡ ወይ ድማ ግቡእ ነገራት እንድሕር ደይማልኡ መወዳእትኡ ናይ ምጭምዳድ ባህሪ ከርኢ ስለ ዝግብኦ ስለ ዘለዎ፣ ሽታ ንኸይመጽእ ማይ ዘድልዮ እንድሕር ኮይኑ ማይ እንዳኸፍከፋ፣ እንድሕር ብንቑጹ ዘድልዮ እንድሕር ኮይኑ ድማ ብንቑጹ እንዳወደኣ ናብታ ትቕጽል ስራሕ ይሕልፍኦ ማለት እዩ። እዚኣ ግን ተስታርር እያ ደላ። እዚ ድማ ናይቲ ከምዚ ዝበልኩኻ ኣብዚ ናይ ኳሊታ ወገናት ጠጠው መበሊ መእተዊ ኣለዎ። ንዑታ ተገባቢራ ናብቲ ዝግባእ ኣካል ትሕልፎ ማለት እዩ። እታ ኣስታሪራ ዝሃበታ ካምቻ ብግቡእ መላጉማ ዓጽያ ዓጽዮን ኣላ። ብግቡእ ኩለን ዘለወን ቼክ ገይራ ገጣጢማ፣ እዛ ናይ ኮድ ናይ ባኮ ከምዛ ዝበልኩኻ እዚ ኳሌታ ኩሉ ሻዕ ከይነቅጽ ወይ ድማ ከይጨማደድ ምንታን ዝግባእ ባኮታት ገይራ ትዕርያ ናብቲ መዕጸፊ ወገን ትሕልፋ ማለት እዩ። ከምዚኣ ገይራ ትዓጽፍ። ክትገብራ እያ። ናይ መወዳእታ ሒዛ ኣላ ማለት እዩ። እዚኣ ናይ መወዳእታ ናይታ ካምቻ እዚኣ መወዳእታ ሒዛ ኣላ። ምክንያቱም እታ መንቀፂት ትበሃል እታ ባኮ ኣብዚኣ እትያ ትላ ኣላ። እዚኣ ሕጂ ኣይትጨማደድን ኣይትዕፀፍን ኣይትጭፍለቕን ድማ ቅርፂ ናይታ ኳሌታ ሒዛ ጠጠው ከም ትብል ትገብራ። እዘን መላጉም ብጉባእ ይዕፀዋ። እዚኣ ናይ እጅጌ ድማ ብጉእ መላጉመ መስርሕ ሒዘን ተዓፂና ኣለዋ። ናብታ ትቕፅል ፓርት ትሓልፍ ማለት እዩ። ሕጂ እዚኣተን በቃ ኣብዚ እዚኣተን ሕጂ ናይ ካምቻ መወዳእታ፣ ሕራይ፣ ናይ ካምቻ መወዳእታ እየን እዚአን። እቲ ካምቻ ብግቡእ መሰላቱ ተማሊኡ ኩሉ ነገራት ምስ ተወደአ፣ ኩላ ነገራት ኣብ ካምቻ ምስ ተወደአት፣ ብፅሬታ፣ ብፅፈታ፣ ኩላ ነገራ፣ ኩላ ውድእቲ እያ ተባሂላ ተመርሚራ፣ እኽልቲ ፅሬት ከም ዘለዋ ምስ ተረጋገፀት፣ ናብ መወዳእታ ክፍሊ ትሓልፍ። እዚኦም ዲፓርትመንት ኣብዚኣ ዘለዋ ድማ፣ እታ ካምቻ መጀመርያ ይስታረር። ግቡእ ምስ ተስታረረ፣ ናብቲ ዝግባእ ናይ መላጉም ምእሳር፣ ምዕፃው ማለት እዩ። ካብኡ ድማ ተመሊሰን እቲ ዝግባእ ናይ ኣሎ ኣብዚ መንቀፂ፣ እቲ ኳሌታ፣ ነቲ እጅገ፣ ነቲ ኮላር ንኸየበላሸው፣ ነቲ መንቀፂ ዝገብራሉ ኣለዋ ጠጠው መበሊ ባኮታት ንዕኦም ገይረን ድማ ነተን ዳዕፅፋ ይህብኦ ማለት እየን። ዓፂፈን ድማ ብግቡእ ላስቲክ ውሽጢ ይእትየን ዝግባእ ነገራት ገይረን ናብቲ ዝግብኦ ናይ ዶልቸ ቪታ ሕታም እንድሕር ኮይኑ ናብ መኻዚኖና ይኣቱ። ድሕር ናብ ክሊንት ዝኸይድ እንድሕር ኮይኑ ድማ ኮንቴነር መፅያ ክሳብ እታ ስራሕ ትማላእ ናብቲ ዝግብኦ ቦታ ድማ ይዕሽግኦ ማለት እዩ። ንምንታይ እያ ንገብራ? ኣረ፣ እዚኣተን ቀንዲ በቲ ግቡእ መሰረት ቀንዲ ተስታርር። እዛ ሓፍተይ ንህለት ተስታርር እያ ደላ ነዚ ካምቻታት ብግቡእ ኣስታሪራ ምስ ወደአት ድማ ክልቲ ፌሮ እዚኣ እታ ቀንዲ ስራሕ እያ። ምክንያቱም ካምቻ ተወዲኣ ግቡእ ኣሰራር እንተዘይረኺቡ ወይ ድማ ግቡእ ነገራት እንድሕር ደይማልኡ መወዳእትኡ ናይ ምጭምዳድ ባህሪ ከርኢ ስለ ዝግብኦ ስለ ዘለዎ ስታ ንኸይመፅእ ማይ ዘድልዮ እንድሕር ኮይኑ ማይ እንዳኸፍከፋ እንድሕር ብንቑፁ ዘድልዮ እንድሕር ኮይኑ ድማ ብንቑፁ እንዳወደኣ ናብታ ትቕፅል ስራሕ ይሕልፍኦ ማለት እዩ። እዚኣ ግን ተስታርር እያ ደላ። እዚ ድማ ናይቲ ከም ዝበልኩኻ ኣብዚ ናይ ኳሌታ ወገናት ጠጠው መበሊ መእተዊ ኣለዎ። ንዑታ ተገባቢራ ናብቲ ዝግባእ ኣካል ትሕልፎ ማለት እዩ። ድማ ነታ ኣስታሪራ ዳሃበታ ካምቻ ብግቡእ መላጉማ ዓፅያ ዓፅዮን ኣላ። ብግቡእ ኩለን ዘለወን ጌራ ገጣጢማ እዛ ናይ ኮድ ናይ ባኮ ከምዛ ዝበልኩኻ እዚ ኳሌታ ኩሉ ሻዕ ከይነቅፅ ወይ ድማ ከይጨማደድ ምንታን ዝግባእ ባኮታት ጌራ እርያመ ናብቲ መዕፀፊ ወገን ትሕልፋ ማለት እዩ። ከምዚኣ ጌራ ክትዓፅፍ ትገብራ እያ። ናይ መወዳእታ ሒዛ ኣላ ማለት እዩ። እዚኣ ናይ መወዳእታ ናይታ ካምቻ እዚኣ መወዳእታ ሒዛ ኣላ። ምክንያቱም እታ መንቀፂት ትበሃል እታ ባኮ ኣብዚኣ እትያ ትላ ኣላ። እዚኣ ሕጂ ኣይትጨማደድን ኣይትዕፀፍን ኣይትጭፍለቕን ድማ ቅርፂ ናይታ ኳሌታ ሒዛ ጠጠው ከም ትብል ትገብራ። እዘን መላጉም ብጉባእ ይዕፀዋ። እዚኣ ናይ እጅጌ ድማ ብጉእ መላጉመ መስርሕ ሒዘን ተዓፂና ኣለዋ። ናብታ ትቕፅል ፓርት ትሓልፍ ማለት እዩ። እሺ፣ ሕጂ ካብታ ትቕፅል መስርሕ ድማ ናብዚኣ ትመፅእ። እዚኣ እታ ካምቻ ክትዓፅፋ እያ። ኩላ ትግባእ ነገር ጌራ ትላ ኣላ። ተስታሪራ ብግቡእ በታ ዓቐን ናይታ ሸሓኒ ድማ በብሳይዝ፣ ሸሓኒ እዚ በብሳይዙ ተቐያያራ እዩ። ኣውፂአን ክቕይርኦ ክእላ እየን። ሳይዝ ብሳይዝ ኣለዎ። ምክንያቱም ዓቐን ናቱን ዓቐን ናይታ ቅርፅስ ክትሕዝ ክትክእል ኣለዋ። ዝግባእ ዓፃፂፋ ድማ፣ እታ ግቡእ ዓፂፋ ድማ ናብቲ ፖስጠርን ዝዕሸግን ክፍሊ ድማ ትህቦ ማለት እዩ። ካምቻ ድማ ኣብ ፖስጣ እንተን ድማ ዝግባእ ቅርፂ ሂበን ነቲ ዝግባእ ክሊንተ የዳልዋሉ። እዚኣተን ድማ ቬስታ ይበሃላ። ከከምቲ ዓይነት ደረጅኡ እዚኣተን እተን ቀንዲ ስራሕና ማለት እዩ። ካምቻ በዚኣ መልክዕ ይውድእ ማለት እዩ ስራሕ። ስራሕ ካምቻ ኣብዚ ኣብቂዑሎም። እቲ ፍርያት ድማ ነዚ ይመስል። ቀጺልና እንርእዮ መስርሕ ምድላው ስረ እዩ። ኣብዚ እውን ተመሳሳሊ መስርሕ እዩ ዘሎ። ምድላው ክዳን ሓኻይም ከመይ ከም ዝመስል ከም ኣብነት ክንወስድ ኢና። እቲ መስርሕ ነዚ ዝስዕብ ይመስል። እዚኣ ስረ ትበሃል፣ ናይ ሕክምና ክዳን ኮይና፣ መበገሲኣ ኸዓ ኣብዛ ቦታ እዚኣ ትብገስ። እዚ ናይ ቅዲ ቦታ እዩ። ኣብዚኣ ኸዓ ኩላ እዚኣ ናይ ድሕሪት፣ ክልተ ጎኒ ናይ ድሕሪት ኣለዋ፣ ክልተ ኸዓ ናይ ቅድሚት ኣለዋ። እዚአን ተቐዲደን ጁባ ኸዓ ኣለወን እዚአን። እዚኣ ፊንታ፣ እዚኤን ጁባ፣ እዚኤን ተቐዲደን ናብ መስመር ፕሮዳክሽን ኣቱ። እዚኣ ናይ ቅድሚት ስረ እያ። ናብዚኣ ዝመጸት ከኣ ሻርኔራ ንክትለግብ እያ። ሻርኔራ ከኣ ብኸምዚ ዓይነት ትዳሎ። የማን ጸጋም ናይ ቅድሚት ምስ ተሰርሐት ኣብዚኣ ናይ 7 ሚሊሜተር ተሰፍያ እታ ሻርኔራ ትዳሎ። ምስ ናይ ፊንታ ማለት እዩ። ሻርኔራ ምስ ለገበት ናብዛ ካልኣይቲ መኪና ፊንታ እዚኣ ትዳሎ። ፊንታ ክተዳልዋ እያ። እታ ቅድሚት ተኸፊታ ዝነበራ ክልተ ጎኒ እዚኣ ምስ ኣልገበታ ክልቲኤን ከም ትዕጾ ክትኸውን እያ። ተዓጽያ ብኸምዚኣ መልክዕ ትመጽእ ማለት እዩ። መወዳእታ እዚኣ ተሰፍያ ተዓጽያ ኣላ። ኢንሻኣላህ ክልቲኤን ትመጽእ ከኣኒ ጁባ ናይ ቅድሚት ክለግባ ማለት እዩ። በዚኣን በዚኣን ብክልተ ጎኒ ጁባ ናይ ቅድሚት ከተልግበልና እያ እሳ። ሓንቲ ሃብኒ ሃብሳ። ትርኢ ኣለኻ? ጁባ ክልተ ጎኒ ብክልተ ወገና ናይ ቅድሚት ጁባ ተዳልያ ኣላ እዚኣ። እዚኣ ምስ ተዳለወት ናይ ቅድሚት ወዲእና ኣለና ማለት እዩ ሕጂ። እዚኣ ኸዓ መበል ራብዐይቲ መኪና ናይ ድሕሪት እያ ትሰፊ። ናይ ድሕሪት ዕጻፍ ኣለዋ። እዚኣ ኸዓ ኣብ ማእኸል ከኣ እዚኣ ትስፈ ማለት እዩ። ናይ ድሕሪት ዋላ ሓንቲ ነገር የብላን። እዚኣን እዘን ክልተ ስፋይ እዚአን ስፈ እያ። ኣብ መወዳእታ ናብዚኣ ማሽን እዚኣ ክንመጽእ ከለና ብክልተ ጎኒ ታላኩት ይስራሕ። ብክልተ ጎኒ ቅድሚትን ድሕሪትን ማለት እዩ። ቅድሚትን ድሕሪትን ካብዚኣ ተበጊሳ ስጋዕ መወዳእታ እግሪ ይዕጾ። ብክልተ ጎኒ እዚ ይዕጾ ማለት እዩ። እዚኣ ትሪኣ ኣለኻ ብክልተ ተዓጽያ ኣላ ምሽ? እዚኣ ምስ ዓጸወታ መሊሳ ኸዓ ነዛ ናይ ማእከል እዚኣ ኸዓ መሊሳ ትዓጽዋ። እታ ስረ ሕጂ ምልእቲ ተዓጽያ ኣላ ማለት እዩ እዚኣ። እዚኣ ኸዓ ምስ እግራ ስሪኣ ብምልኣ ክልቲኤን ጎኒ ምስ ተዓጽወት ኣብዛ ናይ እግራ ከምዚ ኢላ ኣይትኸይድ፣ ናይ ክልተ ግዜ ትስፈ። ዕጻፍ፣ ክልተ ትዕጸፍ። ተዓጺፋ፣ ምስ ተዓጸፍካ ከምዚኣ ትኸውን ኣላ ማለት እዩ። እዚኣ እግራ ተዓጺፋ ትመጽእ። ብድሕሪኡ ናብዛ መኪና እዚኣ ንሰግር፣ ቸንቱራ ነልግበላ። እዚኣ ቸንቱራ ትሪኣ ኣለኻ፣ እዛ ናይ መዓንጣ ማለት እዩ ቸንቱራ። እዛ ናይ መዓንጣ ለጊባ ናብ ፌሮ እቲኣ ተስታሪራ፣ ኣብቲኣ መኪና እቲኣ ኸዓ ኣዞላ። እዚኣ ኣዞላ ትበሃል። እዛ ናይ ላች መውፅኢት ማለት እዩ። እዚአን ብክልተ ጎኒ ላች ትስራሕ ኣላ እዚኣ። ኣዞላ እዚኣ ንክትረም ዓይኒ መልጎም ማለት እዩ። እዚኣ ላች መውፅኢት ከዓ ብኣ እያ። እታ ላች ናይ መስሓቢኣ ናይታ ክዳን ብኣ እያ ትወፅእ። ኣብዛ ማሽን እዚኣ ነውፅኣ ማለት እዩ። መወዳእታ ናብዛ ማሽን እዚኣ ንመፅእ። ትራቬታ እያ ትበሃል። ትራቬታ ማለት ከዓ ነቲ ዝተሰርሐ ስራሕ ንኸይፍታሕ፣ ኣብ ኩሉ ንኸይፍታሕ ትድግድጎ። ሽዑ ኣይፍታሕን እዩ ወላ ሓንቲ። ሃብነታ ደግደግ እያ። ራእያ። ብኸምዚ ገይራ ትድግድጎ ኣይፍታሕን እዩ እቲ ስራሕ መወዳእታ ማለት እዩ። እዚኣ ማሽን ከዓ ላቺ እያ ተዳሉ። መእሰሪ ማለት እዩ እቲ ላቺ። ኣብዚ ኣዳሊና ብዓቐን ተቖሪጹ ከዓኒ በዛ ናይ ኣዞላ ወፅያታ ዘላ፣ በዘን ክልተ ዓይኒ መልጎም ወፂአን ዘለዋ፣ እተን ላቺ ብመንፅር ኣትዋ ማለት እዩ። ከምዚኣ ኢለን ብጅራ ይኣትዋ። ምስ ኣተዋ በቃ ናብ ኮንትሮል ንኸይድ ሽዑ። እሳ ኮንትሮል ተፅርዮ፣ ነቲ ፈትሊ ኩሉ እዚ ኣብዚ ድወፀ ገለመለ ኩሉ እያ ተፅሪ። እሳ ምስ ፅረየቶ ከዓ ኣብቲኣ ንኸይድ። መወዳእታ እቲ ስፌት ኩሉ እንታይ ኣሎ ጎደሎ፣ መወዳእታ እሳ እያ ትሕልፎ። ክሳብ እዚኣ ዓፂፋ ትኽ ኣቢላ ብግቡእ ተሰራ። ወደሓንኩም።